ጽርግያ ወጺኻ፣ ዓው ኢልካ ኣብኡ በቃ ኣልኮል እናደርበኻ ምስቲ ፖሊስ ናይ ጀርመን ምበኣስ ኣይፈተኽዎን። ስለምንታይ ተኢልና፣ እቶም መንግስቲ ናይ ጀርመን ንዓና ጥሙቱና ኣለዉ። እዚኦም ደኣ ረባሻት እንድዮም፣ እዚኦም ደኣ ሓደገኛ እንድዮም። ጽባሕ ንግሆ ኣብዚ ከማን ብዙሕ ሕማቕ ክገብሩልና ክእሉ እዮም ኣብዚ ዓዲ። ሕጂ እቶም ኤርትራውያን ተሪእናዮም፣ ካብቶም ስደተኛ ዝመጹ እቶም ዝሓሸ እዮም ነይሮም እቶም ኤርትራውያን። ሓቂ ሓይሽ። ኣንስቲ ኮይንኩም ንዓድኹም ሕሰቡ። እቲ ለውጢ ዓድና ይጽበየና ዘሎ። ኣብዚ ስደት ከመይ ጌርና ተኸባቢርና ብሰላም ንነብር፣ እሱ ኢና ክሓስበሉ ዘለና። ንህዝቢ ትግራይ፣ ንህዝቢ ኣምሓራ፣ ንዝኾነ ካብ ኢትዮጵያ ዝመጹ ሰባት ክንጸልእ የብልናን። ተጋሩ ሃገሮም ኣለዎም፣ መሬቶም ኣለዎም። ኣምሓራ ከምኡ፣ ኦሮሞ ከምኡ። እዚኦም ካልኦት ኣካላት ኣብ ኢትዮጵያ ዘለዉ ምሳና ከማን ዝምድና ኣለዎም እንተኾይኖም በቲ ታሪኽ፣ እቲ ሃገር ኤርትራ ግን ኣብ መጀመርታ ደረጃ ንዖም ኣይግድሶምን እዩ፣ ናቶም ኣይኮነን። ሕጂ ንሕና ኤርትራውያን ክንዕሾ የብልናን። እዚኦም ወፍሪ ሰላም ንሰላም ኢሎም ጉስጉሱ ተኾይኖም ጽቡቕ። እሶም ግን ይብሉ ተኾይኖም ንሕና ምስ ተጋሩ፣ ምስ ወያነ ኮይንና ንኤርትራ ክንሕዛ ኢና፣ ክንገዝኣ ኢና፣ ጌጋ። ኩሉ ናብ ቢዝነስ ደረጃ ይከይድ ዘሎ ብክልቲኡ ወገን። እቶም ደለይቲ ፍትሒ ካብቶም ደገፍቲ ኣይሓይሽን እዮም ብናተይ ርእይቶ። እሶም ፌስቲቫል ገብሩ፣ እቶም ፌስቲቫል ገብሩ፣ እዚኦም ደረፍቲ የምፁ፣ እቶም ደረፍቲ የምፁ፣ በዚ ገንዘብ ይእከብ፣ በቲ ገንዘብ ይእከብ፣ ኩሉ ሓደ እዩ። ተረዲኩም? እቲ መንእሰይ ክነቅሕ ኣለዎ፣ እቲ መንእሰይ። ሰላም ሰላም ክቡራት ኣሕዋት ኣብ ሙሉእ ዓለም ዘለኹም፣ ከምቲ ልሙድ ሓውኩም ኣብርሃም ከሰተ መሓሪ ካብ ጀርመን። ያ፣ ከመይ ኣለኹም ኩላትኩም? ነዊሕ ተጣፊእና ቁሩብ ኣብዛ ቻናል ክንደይ ገይሩ ካብ ቪድዮ ከውርድ። ያ፣ ብስራሕ ብብዙሕ ነገራት ማለት ቁሩብ ተታሒዝና ነርና። ሕጂ ግን ግዜ እናረኸብና ንኸይድ ኣለና። ስለዚ መጺኣ ሎማዓንቲ ቁሩብ ሓሳብ ናተይ ከፍስስ ብዛዕባ ህሉው ኩነታት፣ እንታይ ነይሩ ሓድሽ ዝሓለፈ ሰሙናት። ሕጂ ኣነ ኣብ ጀርመን ስለ ዘለኹ፣ ኣብ ጀርመን ተወሊደ ዓብየ ትፈልጡኹም ኩላትኩም። ብዛዕባ እቲ ኣብ ጀርመን ዝነበረ ኩነታት እየ ክዛረብ ደልየ ዘለኹ። መጀመርታ ብዛዕባ እቲ ኣብ ጊስን ዝነበረ ውግእ ንበሎ፣ ነቶም ጀርመናውያን ዳርጋ ከም ውግእ እዩ ነይሩ እዚ ነገር። እሶም ከምዚ ዴሞንስትሬሽን ገለ ይፈልጥዎ እንድዮም ኣብዚ ዓዲ፣ ግን ከምዚ ዝረኣናዮ ሕጂ ንሕና ማዕረ እዚ ብዙሕ መንእሰይ ኣብ ጽርግያ ወፂኡ፣ ዓው ኢሉ ክዛረብ፣ ኣቑሑት ክድርቢ፣ ብዕንጨይቲ ብእምኒ ገለ ክተሃራረም ብዙሕ ኣብዚ ዓዲ ኣይትሪኦን ኢኻ ሓቂ ሓይሽ። ንሱ ኣበይ ኢኻ ትሪኦ? ኣብ ናይ ኩዕሶ ጻወታ፣ ኣብ ከምዚ እቶም ሁሊጋን ዝበሃሉ ኣለዉ፣ እሶም እዮም ከምኡ ገብሩ። ብድሕሪ እቲ ኩዕሶ ኣብኡ ይበኣሱ ገለ ከምዚ። ሕጂ ብዛዕባኡ መጀመርታ ክዛረበኩም ደልየ፣ ሽዑ ከዓ ብዛዕባ ህግደፍ ኣብዚ ስደት ገብሮ ዘለዉ፣ ከምኡ ከዓ ብዛዕባ እቲ ትማሊ ዝረኣናዮ ኣብ ፍራንክፉርት፣ ብጣኢ ፍራንክፉርት ካባይ ርሑቅ ኣይኮኑን፣ ወፍሪ ሰላም ዝበሃሉ ከዓ ምንቅስቃስ ነዊሕ ዝገበሩ ናቶም ፌስታ ከዓ ኣብኡ ብዙሓት ርኢናዮም። እዞም ኣብ ሚድያ ዝሰርሑ ማለት፣ ንፈልጦም ኣብዚ ሚድያ ዝሳተፉ ዓበይቲ ኣሕዋትና ኣብኡ ነይሮም። ሕጂ ናተይ ርእይቶ ክህበኩም እየ መፅየ። መጀመርታ እቲ ኣብ ጊስን ዝረኣናዮ እሱ ብናተይ ወገን ጽቡቕ ኣይነበረን። ሕጂ እስኹም ንዓይ ክብሉኒ ክእልኹም፣ እስኻ ተቃዋማይ እንዲኻ፣ ንሕና ከዓ እቶም መንእሰያት ናይ ብሪጋድ ንሓመዱ ንለውጢ ኣብ ኤርትራ ኢና ንቃለስ ዘለና። ምስ ህግደፍ ንሕና ናትና ባእሲ ኣብ ስደት ገብሮ ዘለና፣ ነቲ ዴሞክራሲ ኣብ ኤርትራ ክፍጠር፣ ነቲ ለውጢ ናይ ኤርትራ ኢልና ኢና ምስ ህግደፍ ንበኣስ ዘለና። ስለምንታይ ንዓና ትገፈና የለኻን ገለ ክትብሉኒ ትኽእሉ እንዲኹም። ግን ኣነ እንታይ ጸሊኤ፣ እዚ ኣብ ጽርግያ ወጺኻ፣ ዓው ኢልካ ኣብኡ በቃ ኣቁሑት እናደርበኻ ምስቲ ፖሊስ ናይ ጀርመን ምበኣስ ኣይፈተኽዎን። ስለምንታይ ተኢልና፣ እቶም መንግስቲ ናይ ጀርመን ንዓና ጥሙቱና ኣለዉ። እዚኦም ደኣ ረባሻት እንድዮም፣ እዚኦም ደኣ ሓደገኛ እንድዮም። ጽባሕ ንግሆ ኣብዚ ከማን ብዙሕ ሕማቕ ክገብሩልና ክእሉ እዮም ኣብዚ ዓዲ። ሕጂ እቶም ኤርትራውያን ተሪእናዮም፣ ካብቶም ስደተኛ ዝመፁ እቶም ዝሓሸ እዮም ነይሮም እቶም ኤርትራውያን። ሓቂ ሓይሽ። ሕጂ ንዓኹም መንእሰያት ማለት። ብሪጋድ ንሓመዱ፣ እቶም መንእሰያት ናይ ብሪጋድ ንሓመዱ፣ ኣነ ንዓይ ብጌጋ ክርዱን ይብልኩምን። ኣነ ተቃዋማይ እየ፣ ለውጢ እየ ደላ ኣብ ኤርትራ፣ ሕግን ፍትሕን ዲሞክራሲ፣ ከምቲ ኣብ መጀመርታ ብላ ዝነበርኩ። ግን ከመይ ጌርካ ናብኡ ትበጽሕ፣ እቲ ናተይ ሓሳብ፣ እቲ ናተይ ስነ ሓሳብ ምስቲ ናትኩም ሓደ ኣይኮነን፣ ብፍላይ ምስቶም ናትኩም መራሕቲ። ኣነ ኣብዚ ስደት ውግእ ክውልዕ ኣይደልን እየ። ኣብዚ ስደት ንማንም ሰብ ኣነ ክጎድእ ኣይደልን እየ፣ ንማንም ኤርትራዊ ወይ ንትግራዋይ ወይ ንኣምሓራ፣ ንዝኾነ ሰብ ኣነ ኣብዚ ክሃርም ወይ ምስኡ ክበኣስ ብዙሕ ድሌት የብለይን። ስለምንታይ እቲ ሽግር ናይ ዓደይ ኣብ ኤርትራ እዩ ዘሎ፣ ኣብ ጀርመን ኣይኮነን፣ ኣብ ስዊድን ኣይኮነን፣ ኣብ ኢንግላንድ ኣይኮነን፣ ኣብ እንግሊዝ፣ ኣብ ኣሜሪካ ኣይኮነን። ተረዲኩም? ኣብዚ ኣነ ሽግር የብለይን ምስ እቲ ስርዓት ናይ ኤርትራ። እሱ ኣብዚ ምሳይ ይነብር የለን። ንዓይ ኣብዚ ጎድኣኒ የለን፣ ይዓጽወኒ የለን ካብ ናተይ መሰል። ኣነ ኣብዚ መሰል ኣለኒ፣ ዘረባ መሰል ኣለኒ። ናይ ፕሬስ ተደልዮም ዝኾነ ሰብ ክራኸብ ክእል እየ። ኣብ ዝኾነ ኣኼባ ከይድ ክእል እየ። ዝሕዘኒ ሰብ የለን። እቲ ሽግር ኣነ ሪኦ ዘለኹ ኣብ ዓደይ እዩ። ንስኹም ሃ ከምኡ ኣብ ዓድኹም ሽግር ስለ ዝነበረ፣ ኣብ ዓድና ሽግር ስለ ዘሎ ናብዚ መፂኹም ኩላትኩም ተሰዲድኩም ዘለኹም ኤርትራውያን ማለት እዩ። ሕጂ ንሕና ነቲ ናትና ሽግር ክንፈትሖ ተደሊና ከምዚ ኾና ንገብሮ። ረእይዎ እስኪ። Schnell weg hier. Jetzt greifen die an, die Idioten. Schnell raus. Unfassbar, unfassbar sowas. Oh, absolut peinlich. Wir stehen hier mitten auf der Straße vor der Straße. Ja? Keine Ahnung. Nee, alles gut. Ja, ich stehe hier vorne bei dem anderen Eingang. ከምቲ ክሪኦ ዝጸናሕና ከምዚ ይመስል ነይሩ እቲ መዓልቲ። ሕጂ ኣነ ብዙሕ ቪድዮታት ኣኪበ ክእቱ ምከኣልኩ፣ ግን እዚኣ ትኣክል እያ። ሪኢኹሞ ኣብዚ ኖርማል ሲቪል ሰብ ይሃድም ኣሎ ካባኹም። ብነዊሕ ተሓሲብናዮ ካባይ ሃማን ኣነ ኤርትራዊ እንድየ። ሕጂ ንሕና ከምዚ ንገብር ተኳይንና እቶም ጸዓዱ ንዓና ይፈርሑና እዮም፣ ብፍላይ እቶም ጀርመናውያን ሕጂ ሰንቢዶም እዮም ዘለዉ። ንሶም ነዚ ጉዳይ ምስ ረኣይዎ ካልእ ስእሊ ካብ ኤርትራውያን መንእሰያት ካብቲ ህዝቢ ኤርትራ ሒዞም ኣለዉ። ንዓና ሕጂ ስኢሎም ኣብ ኩሉ ከም ቀደም ከምዚ ብጽቡቅ ኣይቀበሉናን እዮም። ብዙሓት ስደተኛ ሕጂ ናቶም ደረጃ ይመሓየሽ ኣሎ ካብቲ ናትና። እቶም ኤርትራውያን ኖርማል ከም ጻዕራማት ኣብ ስራሕ ዝኣምኑ፣ ኣብ ትምህርቲ ዝኣምኑ ብዙሓት ሪኦም ኣለና ኣብ ሚድያ፣ ኣብ ፌስቡክ፣ ኣብ ሶሻል ሚድያ ብዙሕ ሰብ ናቱ ህይወቱ ስለ ሼር ስለ ዝገብር ኣነ ብዙሓት ሪኦም ኣለኹ። ኣብ ሞያ ኣለዉ፣ ድራይቪንግ ላይሰንስ ፊራሻይን ገይሮም ማኪና ኣለዎም፣ ጽቡቅ ህይወት ኣለዎም። ንሕና ከምኡ ኢና ንፍለጥ ነርና። ሕጂ ግን ኣብዚ እዋን እቲ ነገራት ናይቲ ደንበ ፍትሒ ኤክስትሪም እናኾነ ከይድ ኣሎ። ኤክስትሪም። ኣነ ኸዓ ኣብዚ ዓገብ ክብል እየ ደልየ ዘለኹ። ብፍላይ እቶም መንእሰያት ኣብ ስደት ዘለኹም ነዚ ኩሉ ስቃይን መከራን ሒሊፍኩም ነዚ ኩሉ ሽግር ንሰሃራ ንሊብያ ንስድራ ቤትኩም ገዲፍኩም ኣቦኹም ኣዲኹም ገዲፍኩም ኣሕዋትኩም ገዲፍኩም ክንደይ ኣለዉ ኣነ ዝፈልጦም ናፍቆት ኣለዎም ንኣዲኦም 10 ዓመት ኣይረኣዩን። ያ ክጽለሉ ይቀርቡ ኣለዉ፣ ሽግር ኣለዎም፣ ይሓዝኑ ኣለዉ። ነዚ ኩሉ ሓሊፍኩም ነዚ ኩሉ ስዒርኩም ናብዚ መጺኹም ህይወትኩም ስኢልኩም ክጉሕፍዋ የብልኩምን። ንቁሩባት ሰባት ክትሕጉሱ ኢልኩም። ንሕና ሓቂ ክንዛረብ ኣለና። ንሕና ለውጢ ተደሊና ኣብዚ ስደት ተማሂርና ገንዘብ ኣኪብና ነብስና ደልዲልና ንዓድና ንኸይድ ኣለና። ናብኡ ከይድና ኣብ ዓድና እንተስ ብውግእ ተኾይኑ እንተስ ብዲሞክራሲያዊ መገዲ ተኾይኑ እቲ ለውጢ ኣብኡ ኢና ነምፅኦ። ተረዲእኩም? ሕጂ ንስኻ ለውጢ ኣብ ኤርትራ ተደሊኻ ግድን ዓድኻ እቲ ሓሳብ እቲ ዕላማ ናትካ ክኸውን ኣለዎ። ንዓዲ ሓደ መዓልቲ ከይደ ንለውጢ ኣብኡ ክቃለስ እየ። ብዴሞክራሲያዊ መገዲ ክኸውን ክእል እዩ። ህግደፍ ሃማን ክምዕብሉ ክእሉ እዮም። ኢሳያስ ሃማን ናቱ ስነ ሓሳብ ክቅይሮ ክእል እዩ። እቶም ናቱ ሰዓብቲ ክቅየር ክእሉ እዮም። ብዙሕ መንእሰይ ይነቅሕ ኣሎ፣ ብዙሕ መንእሰይ ይመሃር ኣሎ። ሕጂ ንሶም ሃማን ካብኡ ክከስቡ ክደልዩ እዮም ሓደ መዓልቲ። ጥራሕ ገንዘብ ኣይኮነን ሓደ ሃገር ይሓንጾ። ግድን ሃማን ምሁር ሰብ ኣብኡ ከይዱ ነቲ ሃገር ክምዕብሎ ኣለዎ። እዚ ንዖም ይርድኦም እዩ። ካልኣይ ደረጃ እቲ ትማሊ ዝረኣናዮ ከዓ እዚ ወፍሪ ሰላም ዝገበርዎ እሱ ከዓ ብጣዕሚ ፅቡቅ ነገር እዩ። ኣነ ድጉፈ እቲ ዝምድና፣ እቲ ሕውነት ምስ ህዝቢ ትግራይ ኩሉ ሻዕ ቦትኡ እዩ ዘሎ። ተረዲእኩም? እዞም ክልተ ህዝብታት፣ ህዝቢ ትግራይ፣ ህዝቢ ኤርትራ፣ ከምኡ ከማን ብሓፈሻ ህዝቢ ኢትዮጵያ ምስ ህዝቢ ኤርትራ ካብ ቀደም ፍሉይ ዝምድና ኣለዎም። እዚ ዝኾነ ሰብ ዝፈልጦ ነገር እዩ። ሕጂ ንፖለቲካዊ ጥቕሚ ኢልካ ንሓደ ሕብረተሰብ ወይ ንሓደ ክፋል ናይ ኤርትራ ወይ ንሓደ ክፋል ናይ ኢትዮጵያ ክንጽሎ ክትፍትን ክእልኻ ነቲ ናትካ ረብሓታት ኢልካ። ግን ኣብቲ ሓቂ ተመጺና፣ ኣብቲ ሎጂክ፣ እቲ ታሪክ ናትና ተተኣሳሰረ ታሪክ እዩ ናይ ኤርትራን ኢትዮጵያን። እዚ ወላ ሓደ ክሕዶ ኣይክእልን እዩ። ሕጂ እቲ ሕውነት ኣብ መንጎ ህዝቢ ኤርትራን ህዝቢ ትግራይን ከዓ በቲ ቋንቋ በቲ ባህሊ ስለ ንሕና ንመሳሰል ፍሉይ እዩ። ዳሕራይ ግን ከዓ ምስ ህዝቢ ኣምሓራ ፅቡቅ ዝምድና ከማን ኣለና። ተረዲእኩም? እቶም ኣብ ኣዲስ ኣበባ ዝዓበኹም፣ ኣነ ማለት እናተምሃርኩ እየ ኣነ ከማን ይኸይድ። ሕጂ ብዙሕ ካብ ሰብ ይወስድ እየ፣ ምስ ብዙሓት ሰባት ዲስካስ ገይረ። ሕጂ እቶም ኣብ ዓሚቸ ዝበሃሉ ኣብ ኣዲስ ኣበባ ዝዓበዩ ገለ ከምዚ ኣምሓርኛ ዝዛረቡ ብዙሓት ምስ ኣምሓራ ተዋሲቦም ብዙሓት ኣለዉ። ካብ ኤርትራን ካብ ኣምሓራን ዝውለዱ፣ ከምኡ ብዙሓት ኣለዉ ካብ ትግራይን ኤርትራን ዝውለዱ። እዚ ካብ ቀደም ከምኡ እዩ። ቋንቋ ስለ ዘሎ፣ ብፍላይ እቲ ህዝቢ ኣብ ዶብ ዘሎ፣ ከም እቲ ዶብ ክፉት ተኾይኑ እዩ። ስለዚ መላለስ ንቢዝነስ ንገለ ኢሉ ንስራሕ ኢሉ ከማን ኣብ ትግራይ ከይዱ ክሰርሕ ክኢሉ እዩ። ኣብኡ ኣለዉ። ሕጂ ኣነ ዝፈልጦም ሰባት ናቶም ኣባሓጎታቶም ገለ መምህር ነይሮም ኣብ ትግራይ፣ ኤርትራውያን እናሃለዉ። ከምኡ ኣብ ግምጣል ካብ ትግራይ ናብ ኤርትራ ዝኸዱ ክሰርሑ ክምህሩ ገለ ከምዚ ማለት ኣለዉ። ሕጂ እሶም ኣብኡ ከዓ ግድን ክምርዓዉ ክእሉ እዮም፣ ቆልዑት ክወልዱ ክእሉ እዮም። ሕጂ እቲ ሕውነት ኣብቲ መንጎ እቲ ህዝብታት ብሓፈሻ የብለኩም ኢለ ዘለኹ ኣሎ ኣብ ቦትኡ። ወፍሪ ሰላም ከዓ እሱ እዮም ዝብሉ። ንሕና ምስ ትግራይ ምስ ኤርትራ ሰላም ኢና ንደሊ፣ ብፍላይ እሶም ናብ ትግራይ እዮም ዝፀቕጡ። ሕጂ ሰላም ኣብ መንጎ ክልቲኡ ህዝቢ ንዒሎም ዝፅዕሩ ፅቡቅ እዩ። ግን እቲ ፖለቲካዊ ፖዚሽን ናይ ትግራይ ምስቲ ፖለቲካዊ ፖዚሽን ናይ ኤርትራ ክንሓዋወሶ ኣይክእልን ኢና። ሕጂ ኣነ እንታይ እብል ዘለኹ፣ እዚኦም ወፂኹም ኣብ ጊሰን ሕጂ ዝበልኩም ህግደፍ ኣብኡ ፌስቲቫል ክገብሩ የብሎምን፣ ህግደፍ ንሕና ኣብዚ ክንዳኸሞም ኢና፣ ከምኡ እዮም ዝዛረቡ እዚኦም ኣብ ሚድያ። ሕጂ ደለይቲ ፍትሒ ኢና ንሪኦም። ሕጂ ናቶም ዕላማ እንታይ? ነዚ ፌስቲቫላታት ናይ ህግደፍ ኩሉ እዚ ገንዘብ ህግደፍ ዝእክብዎ ደው ከብሉ እዮም ደልዩ። ክዕጾ፣ እቶም መንግስታት ክከልእዎም ገለ። ግን ንሕና ርኢና ኢና ሕጂ ኣብ ጊሰን እታ መንግስቲ ናይታ ከተማ ክዕጾ ኣለዎ እቲ ፌስቲቫል ኢላ። ግን እቲ ከዓ ነቲ ፌስቲቫል ገብሮ ዝነበረ ሰብ እሱ ከዓ ሽሙ ይፈልጦ እየ፣ ግን እሱ ከዓ ክሳስ እትዩ ኣብቲ ፍርዲ ቤት ማለት እናቱ መሰል ሓቲቱ እሱ ከዓ ተዓዊቱ ኣንጻር እታ መንግስቲ ማለት ኣንጻር እታ ሽታት ጊሰን እሱ ስዒሩ። እሶም ኢሎም ናይ ማይኑንግስፍራይሃይት፣ ፕሬሰፍራይሃይት ክገብሮ ክእሉ እዮም እቲ ፌስቲቫል ኢሎም፣ እቲ ሕጊ ናይ ጀርመን ማለት። ሕጂ ኣነ እንታይ ብል ዘለኹ፣ እስኹም ንባዕልኹም እቲ ንሕና ትማሊ ዝረኣናዮ እዚ ወፍሪ ሰላም ሃማን ከምኡ እዩ፣ ሓደ ፌስቲቫል እዩ ነይሩ። ኣብኡ ገንዘብ ክእከብ ክእል እዩ። እዚ ሓደ ሰን ሓሳብ እዩ፣ ንወያነ ሃማን ዝድግፍ ሰን ሓሳብ እዩ። ኣነ ከዓ ንወያነ ከም ውድብ እየ ዝሪኣ፣ ሻዕብያ ንዓይ ውድብ እዩ፣ ክልቲኡ ውድብ እዩ፣ ሰን ሓሳብ እዩ። እቲ ህዝቢ በበይኑ እዩ፣ ኣነ እቲ ህዝቢ ምስቲ ውድብ ኣይሓዋውሶን እየ። ሕጂ ኣብ ኤርትራ ሓንቲ ውድብ ስለ ዘላ፣ ኩሉ ሻዕ ሓንቲ ስለ ዝነበረት፣ ብቅድሚያ እታ ጀብሃ ነይራ፣ ኦኬ፣ ግን እታ ህግደፍ፣ እታ ሻዕብያ ኩሉ ሻዕ ነይራ፣ ኩሉ እቲ ህዝቢ ዳርጋ ሻዕብያ እዩ። ከምኡ ኣብ ትግራይ ኣለዋ፣ ብሽም ኣርባዕተ ሓሙሽተ ውድባት ይኾና እየን፣ ግን ወያነ እያ ኩሉ ሻዕ ኣብ ስልጣን ዘላ፣ እቶም ህወሓት ዝበሃሉ። ስለዚ እቲ ዳርጋ ኩሉ ህዝቢ ትግራይ ከዓ ህወሓት እዩ። ኦኬ፣ ይርዳኣኒ፣ ግን ህዝቢ ህዝቢ እዩ። ፖለቲካዊ ውድብ ፖለቲካዊ ውድብ እዩ። እሱ ክቅየር ክእል፣ እቲ ህዝቢ ግን ኣይቅየርን እዩ። ሕጂ ኣነ እንታይ ይብል ኣለኹ፣ እቲኦም ወፂኹም ኣብ ጊሰን ተባኣስኩም፣ ቀጻሊ ክንበኣስ ኢና፣ ኣብ ስዊድን ኣብ ኩሉ ንዓጾ ኢና ንህግደፍ ትብሉ ዘለኹም፣ እዚ ፍትሓዊ ስነ ሓሳብ ኣይኮነን። እዚ እውን ሓንቲ ምስ ዴሞክራሲ ዝራኸቦ ነገር ኣይኮነን። ንስኹም መንእሰያት ናይ ብሪጋድ ንሓመዱ ንፉዓት ኢኹም፣ ሓይሊ ኣለኩም፣ ፓወር ኣለኩም፣ ኩላትኩም ከማን ኣሕዋተይ ኢኹም። ኣነ never ever ወፅየ ንማንም ሰብ ካብ ሕጂ ኣይፀርፍን እየ፣ ኣይናኣሶን እየ። ከምኡ ገብር ነይረ ቀደም። ኣብዚ ከማን ኣጋጣሚ ይቅሬታ ብለኩም ፈቱ ንኩላትኩም ኣብ ሚድያ ዝሰርሑ ሽማት ሕጂ ገለ ክትዕስ ኣይድለንን እዩ። ኣነ በቃ እንታይ የደሊ ኣብቲ ሎጂክ ኣብቲ ሓቂ ኣብኡ እየ ክረግፅ ዝደሊ። ኣነ ከም ኤርትራዊ ነቲ ለውጢ ናይ ኤርትራ እየ ዝደሊ። ንዑ ክበፅሖ ኢለ ከዓ ምስ ዝኾነ ኤርትራዊ ክሰርሕ ዘለኒ። ሕጂ ኣነ ንህግደፍ ጓሓፋት እዮም፣ ምስኦም ኮንታክት ኣይደልን እየ። ጥራሕ ምስ ብሪጋድ ንሓመዱ፣ ጥራሕ ምስ ደለይቲ ፍትሒ እየ ውዕል ተኢለ፣ ንዓይ እዚ ወላ ሓንቲ ለውጢ የብሉን። ኣብቲ ሃገርና ከምኡ ኢልካ ለውጢ ክመጽእ ኣይክእልን እዩ። እታ ሃገር ናትና እያ፣ ናይ ኤርትራውያን እያ። ተረዲእኩም? ሕጂ ናይ ህግደፍ ናይ ተቃወምትን እያ እታ ሃገር። ከምቲ ንሕና ንሪኦ ዘለና እቲ ፖለቲካዊ ላንድስኬፕ ናይ ኤርትራውያን፣ እዘን ክልተ ውድብ እንድዩ፣ ወላ እዚ ክልተ ምንቅስቃስ ወይ ደጋፋይ ኢኻ ወይ ተቃዋማይ፣ እታ ሃገር ግን ናትና እያ። ተጋሩ ሃገሮም ኣለዎም፣ መሬቶም ኣለዎም። ኣምሓራ ከምኡ፣ ኦሮሞ ከምኡ። እዚኦም ካልኦት ኣካላት ኣብ ኢትዮጵያ ዘለዉ ምሳና ከማን ዝምድና ኣለዎም እንተኾይኖም በቲ ታሪክ፣ እቲ ሃገር ኤርትራ ግን ኣብ መጀመርታ ደረጃ ንዖም ኣይግድሶምን እዩ፣ ናቶም ኣይኮነን። ሕጂ ንሕና ኤርትራውያን ክንዕሾ የብልናን። እዚኦም ወፍሪ ሰላም ንሰላም ኢሎም ጉስጉሱ ተኾይኖም ጽቡቕ። እሶም ግን ብሉ ተኾይኖም ንሕና ምስ ተጋሩ ምስ ወያነ ኮይንና ንኤርትራ ክንሕዛ ኢና ክንገዝኣ ኢና፣ ጌጋ፣ ሕማቅ እዩ። ስለምንታይ ወያነ ጥራሕ ንረብሓ ናታ ኢላ እያ ኢዳ ኣብ ናይ ጉዳይ ኤርትራ ትእትዎ። እሳ ስኢላ መፅያ ንዓና ፍትሒ የምፅኣልናን እያ። ተረዲእኩም? እሳ መፅያ ኣብኡ ተተዋጊኣ ወያነ ወይ ተጋሩ መፂኦም ምሳና ተተቃሊሶም እዚኦም ከምኡ ብሉ ዘለኹም ሕጂ እሶም ፅባሕ ንግሆ ንዓኹም ክሓትኹም እዮም ሽዑ። እዚ መሬት ደሊና ኣለና፣ እዚ ወርቂ ደሊና ኣለና፣ እዚ ገለ ደሊና ኣለና። እቲ ናቶም መስዋእቲ ገለ ከምፅኣሎም ኣለዎ። ተረዲእኩም? እዚ ኸዓ ንቡር እዩ። ኣብ ዝኾነ ክፋል ናይዚ ዓለምና ርኢናዮ። ቻይና ንኖርት ኮርያ ተሓጊዛታ ገለ ረብሓ ካብኣ ክትደልያ ፅባሕ ንግሆ። ራሻ ንሓንቲ ሃገር ተሓጊዛታ ንእሽቶ ሃገር ገለ ረብሓ ክትደልያ ፅባሕ ንግሆ ካብኣ። ከምኡ እዩ ኸዓ ዝኾነ ጉዳይ ኣብዚ ዓለም ማለት ብዘይ ረብሓ ንዓኻ ሰብ ዝሕግዘካ የለን ኣብዚ እዋን። ተረዲእኩም? እሱ የብለኩም ደልየ ዘለኹ ብሓፂሩ። ሕጂ እቶም ኤርትራውያን ኣነ በዚ ኩሉ ሪኦ ዘለኹ ብፍላይ እቲ መልእኽቲ ናተይ ናብቲ መንእሰይ እዩ። ኣብዚ ወፍሪ ሰላም ከማን ርኢናዮ ኢና። ብዙሓት ሽለማ መፂዎም ከምዚ ፕራይስ ገለ ተዋሂብዎም ኣብኡ ዝረኣናዮም እዞም ፕራይስ ዝወሰዱ ዳርጋ ኩሎም ዓበይቲ እዮም። ሕጂ ንዓይ እዚ እቲ መገዲ ሪኦ ዘለኹ ጌጋ እዩ። እቲ መንእሰይ እዩ ፑሽ ክገብሮ ዘለካ፣ ነቲ መንእሰይ እዩ፣ ነቲ ንኡስ ወለዶ። ኣብኡ ሓደ መንእሰይ ፕራይስ ዝመፆ ብናቱ ንፍዓት ወይ ዝፅቡቅ ጌርካ ገለ ከምዚ ኣይረኣኹን ኣይሰማዕኹን። ብዙሓት ኣለዉ ንፉዓት ኣብዚ ሚድያ ዝነጥፉ ቀፃሊ ፅቡቅ ሓናፂ ሓሳባት ዘምፁ፣ ንዖም ፕራይስ ክግብኦም ነይርዎ። ግን ንስኹም እቶም ዓበይቲ ነንሒድኩም እቲ ሓደ ዓቢ ነቲ ሓደ ዓቢ ገለ ህያብ ህብዎ፣ በቲ ስፖርት ይበሃሉ ትደዋወሉ፣ ከምዚ ዝብል ሓንቲ ኣይጠቅምን እዩ። ሕጂ ኸዓ እቶም መንእሰያት ናይ ብሪጋድ ንሓመዱ ክዕሾ የብልኩምን። እዚ ህይወትኩም ኣብዚ ስደት ዓቢ ለውጢ ዓቢ ዕድል እዩ። ንስኹም ኣብዚ ተማሂርኩም ሞያ ወዲእኹም ስታዲ ክገብሩ ክእልኹም፣ ከምኡ ኣለዉ ዝገበሩ ኣነ ዝረኣኽዎም ትምህርቲ ላዕሊ ደረጃ ውድኡ ኣለዉ፣ ትማሊ ኣብ ኤርትራ ዝመፁ ንዖም ኣብነት ወሲድኩም ከምኡ ግበሩ ብለኩም ኣለኹ። ህይወትኩም ስራሕኩም ሓዳር ግበሩ፣ ቆልዑት ውለዱ። ፅባሕ ንግሆ ናትካ ፍረ እዩ ኣገዳሲ። ኣምላኽ ከማን ከምኡ ኢሉና ንዓና። እዚ ሪእዎ ዘለኹም ፖለቲካ ናይ ዓድና ኣብዚ ስደት ክፍታሕ ኣይክእልን እዩ። እዚ ኩሉ ናብ ቢዝነስ ደረጃ ይከይድ ዘሎ ብክልቲኡ ወገን። እቶም ደለይቲ ፍትሒ ካብቶም ደገፍቲ ኣይሓይሽን እዮም ብናተይ ርእይቶ። እሶም ፌስቲቫል ገብሩ፣ እቲኦም ፌስቲቫል ገብሩ፣ እዚኦም ደረፍቲ የምፁ፣ እቲኦም ደረፍቲ የምፁ፣ በዚ ገንዘብ ይእከብ፣ በቲ ገንዘብ ይእከብ፣ ኩሉ ሓደ እዩ። ተረዲኩም? እቲ መንእሰይ ክነቅሕ ኣለዎ። እቲ መንእሰይ መፃወቲ ኩዕሾ ናይዚኦም ውድባት ክኸውን የብሉን። ኣነ ሓንቲ ክነግረኩም፣ ንስኹም ብሓቂ ንለውጢ ኢልኩም ቃለስቲ ኮይንኩም ንዓድኹም ሕሰቡ። እቲ ለውጢ ዓድና ይፅበየና ዘሎ ኣብዚ ስደት ከመይ ጌርና ተኸባቢርና ብሰላም ንነብር እሱ ኢና ክሓስበሉ ዘለና። ንህዝቢ ትግራይ ንህዝቢ ኣምሓራ ንዝኾነ ካብ ኢትዮጵያ ዝመፁ ሰባት ክንፀልእ የብልናን። እሶም ናቶም ህይወቶም ናቶም መገዶም ኣለዎም። ተሪእናዮ ከማን ብዙሓት ተጋሩ ኣብቲ ጉዳይ ናይ ኤርትራ ጠብለሎ የብሉን እዮም። እዚኦም ኣለዉ ትግራይ ትግርኝ ዝብሉ ኣብቲ እሶም ካብቲ ናይ ኤርትራ ወገን እዮም ዝመፁ ንባዕሎም። እሶም ምናልባሽ ኣለዉ ተጋሩ ምስኦም ኮንታክት ዘለዎም፣ ግን ኦፊሻሊ ብደገ ወፂኦም ተጋሩ ብዛዕባ ኤርትራ ብዙሕ የልፍልፉን እዮም። ንሕና ከምዚ ንገብር ኢና ዶ ገለ ዶ የብሉን እዮም። እሶም ናቶም ፕሮብሌም ኣለዎም፣ እሶም ናቶም መሬት ኣለዎም፣ እሶም ብዛዕባ ሃገሮም እዮም ዝሓስቡ። ንሕና ንሰላም ንለውጢ ኣብዚ ስደት ዝኾነ ኤርትራዊ ኢትዮጵያዊ ብሰላም ብሓንሳብ ክነብር ንዑ ኢልና ክንፅዕር ኣለና። እዞም ህግደፍ መፂኦም ዓጋመ ዶ ገለ ዶ ኢሎም ሙሉእ መዓልቲ ንደለይቲ ፍትሒ ዝፀርፉ ስኢሎም እዮም፣ ንሓንቲ ትርጉም የብሎምን። እቲኦም ከዓ ተቃወምቲ ምስ ወያነ ኮይና ንኢሳያስ ክንገዝኦ ኢና ገለ ዝብሉ ከዓ እውን ሓንቲ ጥቕሚ የብሎምን። ንሕና ከምኡ ኢልካ ለውጢ ኣብ ዓድና የምፅንሃ። ሰብ ሰብ እዩ፣ ፖለቲካ ከዓ ንበይኑ እዩ። ብሪጋድ ንሓመዱ ከዓ መጨረሻ ብለኩም ግደፉ። ኣብ ስደት ከይድኩም ብእምኒ ብዕንጨይቲ ንሰብ ምህራም ወላ ሓንቲ ጥቕሚ ይብሉን። ንሕና ምስ ሓደ ሰብ ንኸውን ኣለና። እቶም ሃማን ወላ ሓንቲ ፖለቲካዊ፣ ኣብቲ ፖለቲካ ዘይነጥፉ ኤርትራውያን ብሰንክኹም ኣብ ሽግር ይኣትዉ ኣለዉ። ስለምንታይ እቶም ጸዓዱ ንጸሊም ተሪኦሞ በትሪ ሒዙ ገለ ክገብር ኣብ ኣሜሪካ ርኢናዮ ኢና። ክንደይ ጸለማት ተኣሲሮም፣ ክንደይ ጸለማት ብዘይ ጌጋ ተኣሲሮም፣ ብዘይ ጌጋ ተቐቲሎም፣ ሰብ ከይቀተሉ ቀቲሉ ተባሂሉ። እዛ መዓስ እዩ ተጀሚሩ? እቶም ጸለማት ክለዓሉ ምስ ጀመሩ፣ ጽቀጥ ነይሮም ብጸዓዱ ክለዓሉ ምስ ጀመሩ፣ በትሪ ክሕዙ፣ ገለ ክሕዙ፣ እቶም መንግስቲ እንታይ፣ እዞም ሓደገኛ እዮም፣ እቶም ሃፍታማት፣ እቶም ጸዓዱ ኤሊትስ፣ ሽዑ እንታይ ገይሮም? ሲስተማቲክሊ ነቶም ጸለማት ነጺሎሞም፣ ኣጥፊኦሞም። ንሕና ኤርትራ ነግረኩም ኣለኹ፣ ከምዚ ቀጺልኩም ኣብ ኩሉ ትበኣሱ ተኾይንኩም፣ በዚ ከልቢ መጺኡ ገለ ሒዞኩም፣ በዚ ትእሰሩ፣ ኩሉ ቪድዮ ይዘውር ኣሎ። ተረዲኩም? ክንደይ ጸዓዱ ሪኦም እዚ ቪድዮ፣ ኣብ ኩሉ ዜና ይመጽዩ። ኦኬ፣ ብዛዕባ እቲ ሽግር ናይ ኤርትራ ተፈሊጡ፣ ግን እዚ ዶ ቀደም ፈልጥዎ ነይሮም። እዚ ሓድሽ ኣይነበረን። ተረዲኩም? ኢሳያስ ዲክታቶር ምዃኑ፣ እዚ ኣብ ጉግል ኢሳያስ ኣፈወርቂ ጽሒፍካ ከምኡ ትረክብ። ማን ሓደ ጻዕዳ ዝርዱ እዩ። እቲ ለውጢ ብዙሕ ዓብዪ ኣይነበረን። ተረዲኩም? ሕጂ ተበዚሑ እዚ ኸዓ ንዓና እዩ ዝጎድኣና። ጽባሕ ንግሆ ኣብ ስደት፣ ኣብ ዓድና ሽግር ነይሩና፣ ኣብ ዓድና ትምህርቲ የለን፣ ኣብ ዓድና ስራሕ የለን ትብሉ። ኣብዚ ትምህርቲ ኣሎ፣ ስራሕ ኣሎ፣ ኩሉ ኣሎ፣ ኩሉ ዕድላት። ንስኹም ግን ነዚ ጉሒፍኩም፣ ንሕና በቃ ኣብዚ ሬቮሉሽን ክገብር ኢና፣ ኣብዚ ከምዚ ንገብር ኢና፣ ከምቲ ጌጋ ርድኢት ወሃበኩም ዘሎ፣ ንስኹም ከማን ጌጋ የብልኩም። ንዓኹም ኣለዉ ሰባት ዝራስንኹም፣ ንዖም ዓገብ ክብሎም ኣለኹ። ግደፉ፣ ስልኩም ብመንእሰያት ክትጻወቱ ይብልኩም፣ በቲ ህይወት ናይ መንእሰያት ክትጻወቱ ይብልኩም። ተረዲኩም? እቶም መንእሰያት ኣብ ትምህርቲ፣ ኣብ ቢዝነስ፣ ኣብ ሞያ፣ ኣብ ሓዳር ክነጥፉ ኣለዎም። ብዛዕባ ሃገሮም ፍቕሮም ኣብ ቦትኡ ኣሎ። ለውጢ ተደሊኹም ግን እስኹም ገንዘብኩም ትሕዙ፣ ትምህርትኹም ትመሃሩ፣ ወረቐትኩም ትሕዙ፣ ሽዑ ለውጢ ተምጽኹም ኣብ ኤርትራ። ተረዲኩም? ግን ኣብዚ ኮይንኩም ዝገብሮ ዘለኹም ኣንፈት ትስሕቱ ኣለኹም፣ ተጠንቀቑ። ማእሰርቲ ብኤርትራውያን ከይመልእ። ኣነ ርእየ ማእሰርቲ ብዙሓት ኤርትራውያን ኣበይ ነበሩን። ኣምላኽ ይመስገን፣ ካብ ካልእ ዓሌት መዓት ትረክብ ኣብኡ። ግን ከምዚ ቀጺሉ ኤርትራውያን ኩሉ ክእሰር እዮም። እቶም ጸዓዱን ጸለማት ጀነራል የፈትዉናን እዮም ንዓና። ኤርትራውያን ግን ከም ንፉዓት፣ ከም ብሩኻት፣ ከም ለባማት ኢና ንፍለጥ ነርና ኣብቲ ናይ ጸዓዱ ሕብረተሰብ። ከም ናይ ሽፓስ፣ ኣብ ኮሜዲ፣ ኣብ ገለ ኣለዉ ፍሉጣት ኤርትራውያን ኣብ ዝተወለዱ። ንሕና ቡና ንፍለጥ፣ ብቫይለንስ፣ ብገለ ኤርትራውያን ይፋለጡን እዮም፣ ይፍለጥን እዮም ኣብ ስደት። እዚ ሓድሽ እዩ። እዚ ሓደ ሕማም እዩ። እዚ ክገድፍዎ ኣለኩም። ስኢልኩም 400 500 ተኣኪብኩም፣ በትሪ ሒዝኩም፣ እምኒ ሒዝኩም፣ ከበሮ ሒዝኩም ኣብዚ ናይ ጸዓዱ ሃገራት ትጎዩ ተኾይንኩም፣ ጽባሕ ንግሆ ነግረኩም ኣለኹ፣ ማእሰርቲ ክመልእ እዩ ብኣኹም። ስለዚ በቃ ኣነሱ የብለኩም፣ ሰሰናዩ። ነዚ ረኣናዮ ማለት ዝሓለፈ ሰሙናት ኣብ ቀጻሊ ሓውኩም ኣብርሃም ከሰተ መሓሪ ካብ ጀርመን የቀነለይ። ናትኩም ርእይቶ ኣብቲ ኮመንት ጸሓፉለይ። ነታ ቪድዮ ሼር ኣብልዋ፣ ነቶም መንእሰያት ኣብጽሑሎም። ሰላም ምሸት ንኩልሃትኩም። ፒስ።